የዓለሙ አካሄድ በአሁኑ ሰዓት በስዊስ ካናል ላይ ወይም ደግሞ ከስዊስ ካናል ውጪም ባሉ ኢሹዎች ላይ የመካከለኛው ምስራቅ ላይ ግብጽ ላይ የመንተራስ ነገር የለም። ሌላው ደግሞ ደስ የሚለው ነገር የፉክክሮች ሂደቶች ደግሞ አሉ። በዚህኛው ሳይድ ቻይና እንደዚሁም ደግሞ ራሻ ሚዛኑን ይዘውታል። ሌላ መተላለፊያ ያላት ኢራን ደግሞ አለች በዚህ ሳይድ። ስለዚህ ቱርክ ደግሞ በዛ በኩል አለች። እነዚህን ሁሉ ኢትዮጵያ በሚዛናዊ ያደረገች የማስኬድ ብቃቷ ታይቷል በጣም በሚገርም ሁኔታ። ስለዚህ በማንኛውም ሁኔታ እነዚህ ሀገራት ወደ ኢትዮጵያ መጥተው ይህ የሷ የኢትዮጵያ የምትፈልገው ነገር እነሱ ብቻ እንዲሰጧት አይፈልጉም። ስለዚህ አሜሪካኖቹ ምናምኖቹም እጅ ኖሯቸው እዚህ አካባቢ ያለውን ሚዛን የማስከበሩን ሂደት በፊት የተማመኑት ብቻ አንድ ፓርት እንዳይዘው የመፈለግ ነገር አለ። በሐፈሻ ከምትሪ ወደለሁም እቲ ኣብ ከባቢና ዝፍጸም ዘሎ ሓደ ዓቢ አጀንዳ ኮይንዎም ዘሎ ይሶም ኢትዮጵያ በዓብይቱ ሃገር ኣብ ምፍራስ ትርከብ ሃገር ምዃና ንርኢ ኣለና። ስለዚ ሃገርካ ኣብዚ ብዙሓት ሓይልታት ኣብ ቀይሕ ባሕሪ መፅኦም ኣለው። እቲ ቀይሕ ባሕሪ ድማ ብብዙሓት ሓይልታት ዝድለ ዘለዎን ዝህደን ዘለዎን ስለ ዝኾነ ናይ ኢትዮጵያ ረብሓ እውን ኣካል ናይቲ ዝግበር ዘሎ ቅድድም ክንከውን ንደሊ ኢና። ከምኡ ድማ ብዙሓት ሓይልታት ነናቶም ፖዚሽን ከራጉዱ ስለ ዝደልዩ ዘለው ነቲ ናይ ኢትዮጵያ ገሊኦም ከም ስጋት ክሪእዎ ከለዉ ካልኦት ድማ ክሕግዙና ይኽእሉ እዮም። መጀመርያ ሓደ ነገር ንፁር ኮይኑላ ኣብዚ እዋን እዚ ብዛዕባ ቀይሕ ባሕሪ ዝዛረብዎ ዝነበሩ ቋንቋ ካብ ግዜ ናብ ግዜ እናቃሃመ ይኸይድ ስለ ዘሎ ይኸይድ ከም ዘሎ እዮም ዝንገሩ ዘሎ። እዚ ከዓ ብዓብዩ አይ ቲንክ ብገለ ነጥቢ መፅዎም ዘሎ እቲ ዘረባ እስከዚያ ስምዕዋ። መጀመርያ እቲ ካብቲ ፖለቲካዊ ኢሊት ፍንትት ኢሉ ዝዝረብ ዘሎ ኩነታት ክንርኢና አይ ቲንክ ንሓቅነቱ ወይ እውን ንኩንነቱ ፅኒሕልና ክንሪኦ ንኽእል። ግን እዚያ ዘረባ እዚያ ሓንቲ ኣብዚ እዋን እዚ ንዓይ እቲ ዝበዝሐ ሰብ እውን እናኣመኖ ዝኸይድ ዘሎ ጉዳይ እቲ ቀይ ባሕሪ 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 ዓሰብ ገለ ዝብልዎ ዝነበሩ ቀስ ብቀስ ነታ ጉዳይት እናገደፍዋ ከም ዝኸዱ ዘለው ኣነ እውን ሬኮግናይዝ ገይረ ኣለኹ። ዋላ ኤርትራዊ ወደብ አብይ መሪ እሺ አሁን የት አላችሁ? የላችሁም። እናንተም የ4 ኪሎ ሙፉከራ እንደሟሟ ቀረ። የዚህ ሶሻል ሚዲያ ውሾችም ዋው የለም አይኖርም ብለናችሁ ነበር። ስለዚህ አንዳንድ ጊዜ አለማወቅ ኃጢአት የለውም። እንደ አዋቂ ሆኑ ሶሻል ሚዲያ ላይ መጮህ ግን አሳፋሪ ነው። ሶሻል ከም ንሪኦ ዘለና እንታይ እዮም ዝብሉ ዘለው ብሕፅር ዝበለ ቅድሚ ዝተወሰነ ግዜ ብዛዕባ ቀይሕ ባሕሪ ብሉ መዓልቲ ክዛረቡ ይውዕሉ ነይሮም። ባሕሪ ወደብ ዓሰብ ገለ ሕልፍ ሓሊፍካ ድማ ንኤርትራ እውን ከም ሃገራዊ ንቕበላ እናደገለዶ ዝብል ዝነበረ ዘረባ ቀስ ብቀስ ቅሂሚ እዩ ዝዘረባ እዚ። ስለምንታይ ሓደ ነገር ትእዛዝ ተዋሂብዎም ከም ዘሎ ወይ እውን እታ ጉዳይ እዚኣ እዛ ድምፂ እዚኣ ከተጉድላለካ ዝብል መጠንቀቕታ መፅዎ ከም ዘሎ ጥራይና እምበር ኣብይ ኣሕመድ ሓሲቡ መርሚሩ ቀይርዎ ክንብል ኣይንኽእል ኢና። ሕጂ እንታይ ታክቲክ ዝኽተል ዘሎ ካብቲ ናቱ ርሕቕ ብዝበሉ መንገድታት ገይሩ እዩ ክደፍእ ዝፍትን ዘሎ። በቶም ቀንዲ ናይ ፕሮፓጋንዳ መሽንስ ዘይኮኑ ብኢደ ኣዙር ኣርሕቕ ኣቢሉ እታ ኣጀንዳ ከይትሞቶ ይፍትና ኣሎ። ንሱ ግን ብዛዕባ ኤርትራ ይኹን ዓሰብ ንኸይዛረብ ወይ እውን ቶም ፖለቲከኛታት ናቱ ንግሆም ምሸትን ዝዛረቡ ዝነበሩ ቁሩብቲ ሙዚቃ ናቶም እናጎደለ ይኸይድ ኣሎ። ኣብዚያ ናይ ሕጂ ናይ ዶናልድ ትራምፕ ሓዳሽ ስትራቴጂ ድማ ንሳ ፅቡቅ ጌራ መብርሂ ሂባቶም ክትከውን ተስፋ ንገብር ኢና። ኣብዚ ግን እንታይ ይብል ፀኒሑ ኣብይ ኣሕመድ ክንዲ ምንታይ ታክቲክ ይጥቀመሉ ከም ዘሎ ነዞም ኣጀንዳታት እያቶም። ምክንያቱ ናይ ኤርትራ እስከግደፍዎ ኣብ 2023 መወዳእታ 2023 ዲ ወላ መጀመርያ 2023 መስለኒ ነዛ ናይ ሶማሊላንድ ኤምኦዩ ምስ ፈረመ በቃ ብሬኪንግ ኒውስ ኢትዮጵያ ባሕሪ ረኺባያ ጉዳይና ተወዲዩ ብዝብል ዘረባ ዓብይ ዳንኬራ ገይሮም ከም ዝነበሩ ንዝክሮ እዩ። ስለዚ ካብኡ ንድሓር እንታይ ክገብሩ እዮም ጀሚሮም? ካብኡ ንድሓር ዓመት ምሉ ሶማሊላንድ ና ሶማሊያ ክንከይድና ሶማሊያ ክንባስ ኢና ከምዚ ክንገብር ኢና በዚ ክንኣቱ ኢና ነዚ ንግዲ ክንገብር ኢና ባቡር ምስ ክስቶ ተፈራሪምና መንገዲ ባቡር ክስራሕ እዩ ዓመት ምሉ ምስ ገበሩ ልክዕ ኣብ መወዳእታ ናይቲ ዓመት ድማ እሳ ኣብ አንካራ ከይዱ 12 ወርሒ ተጠቂምላ ኣብ አንካራ መወዳእታ ናይ 2023 መስለን ወይ 2024 ነበር መወዳእታ ከይዱ ኣብ አንካራ ምስ ሶማሊያ ተፈራሪሙ እታ ጉዳይ ዓፂዋ። ሓደ ሰሙን ወይ ክልተ መዓልቲ ድሕሪ ኢሉ ድማ ዓሰብ ኤርትራ ትብል ድማ ጀሚሩ ዓመት ምሉ ድማ ተንቀሳቂስላ። ስለዚ ናይ ሶማሊያ ሓንቲ ዓመት ኣገልጊላቶ ናይ ዓሰብ ናይ ኤርትራ ድማ ሓንቲ ዓመት ምልእቲ ብተሓዲድን ብፍቕራን አንቀሳቂሳቶላ። ሕጂ ናበይና ንመፅእ ዘለና ኣብ ጉዳይ ናይ ኤርትራ ድማ
درو اوريدي نابزل على درجة سلز ديبه كوردو ويون نتحت قص خقمطو يدل خمسة ليز نقر زلو حدا كابتي زبلو زلو زياس كسمعوا proxy war. For regional experts, there's one very good reason to worry that war may be on the horizon. According to a retired Ethiopian general who spoke to Dr. Mohammed Kia Omar on the condition of anonymity, it's because both Abiy Ahmed and Isaias Afwerki, presidents of Eritrea, want a war. Quoting here, both Abiy and Isaias want war, but their own limits trap them. That would explain the contradictions that we're seeing. Prime Minister Abiy insists that he wants peace, yet his army chief of staff made one of the most provocative statements of the conflict recently, saying, quoting, انتاي عجي بروكسي وور حدا كابتي بيد ازور زقبر كوينات زبحال زليو ابي احمد ابي ارترا كل عينت ولا نعطوات ملشاد يقبر ولا نعفر دي كسلتم كل زكالو غيرون تجاربون فتينوني لو تيمثال بقمت على ارترا بزح لو تقبر كم تغل ولا وينتهم ارترا از تريو زلهم كان صلاينا ارتراي كن ارترا نصلاتا تسجد هاجر يكبال كله اب بايتات رايز يكون ولا ميديا خمي كوينهم تريفهم أبي أحمدن جنرالاتن توم كأنك أسكسنا كينات مخانو إكسبوز يقبروا ماله مبزحت زين يوتيوبيان كحجوس يزفتن يوتيوبيان حجوس كجبريز ده لكن بتحدد ما نتانيش تيزلاتو تأمانات كخسراي دلني سلازي هذا إيرترا نزياتهم كتوضقهم كم تغلي فلت يجن إيرترا كسعركم عند عريلو من بزح سب كرييكون معناته يوتيوبيان 230 مليون يوم سلز بحلو فيورز كروح فيديو اليوم مين ستريم ميديا يكون قال إيرترا 3 مليون من كيري أنا يمزول إيرتراويان يمكن زريا يفلطون يعني يردون ينبر إيرتراويان وحداتك مسلوم يغلي ميديا دا يسمع بوليتيكا أنا يمكتال جن لا على نق حزل له إيرتراوي ما إثيوبيا تسفاز قرص بإثيوبيا إذا حسب سوينا لهم زعبا إثيوبيا كمان زقدس يلا إيرتراويان يمز قدسوا وحفشة ولا تزري وزلوا إيرتراويان مخانو من البات إيرتراويان كزوج حتى قامتي أمه زعبا من قصي إيرترا تبلو أي قدسهم يزبل عينة مدمنم تايزلو سو رابش تخونة حساسبة وحفشة زتري وزلهم بعلو أبزخم زبلو تفيلد مارشالسي بعلو عوابيلو نحنا 230 مليوننا أب زمتو زلو عسرا عن حمشان عمد ما 300 مليون كنكونينا إيرتراويان جن 3 مليون زلو ناب 3 مليون كو قد ليهم يزبل زلو إزي بحكي كتتحساس بلز قباكا زرباي نمورال حزب إيرترا نمهرام زقبرو زلو إفكورس كان بتصلايخا صبغاي تصبنيخا كم غبلوخا خلو كم نبريخا توزقن I hope أناس كم دليتين دزغونسي منقص إيرترا أجريسيفلي نزنا حزبنا قطر حزبنا نمعباي كم زلك ندخل حمامات بديو دسعرم نعو بديو دسعرم سلامتكم يبلا الله مسيلكم كم لا ساكم منقص إيرترا يملسيو يملس رايد يكون أبزي وانزي زمت أوزل لك هيدا دما قد محج زي قبرو زنبري كلتا نقرات كان رينا إذا أنا أتو يمانا قد ممرأينا أبزس كسمو كلتا عينت ملسات منقص إيرترا قدم زي قبرو زنبري حجي قد تاوزخوني برتع ملستاتون يهبيو. Eritrea criticizes Ethiopia's governance and regional strategy in lengthy statement. Eritrea's Ministry of Information has released a detailed policy article calling for a strategic re-evaluation of security dynamics in the Horn of Africa, urging regional actors to prioritize dialogue, local mechanisms, and cooperative frameworks to ensure long-term stability. The publication comes amid renewed debate over maritime access, shifting alliances, and evolving political developments across Ethiopia. هجي انتاينا نسمع زلنا بز مسيلكم إيرترا بتفلالي ارتيكلز كيرا سلتملز زلا نوع فلو ناقبر دما ببتي الليتنا إثيوبيا تبوز خونه ويون يتمت ولو يم يكاتل ولو يم إيرترا تملسو زلا نقرات أب كما يكونتات كم زلا دما ينببو لو يم إيرترا تسيمكا أب قداي لولاونتا نش تيخون حواف ناي مساحون كن الدرادر ندلينا ويكن زرارم ندلينا زبل نش تي نقاعون توبام يلا سلازي كل تزقبر وزلو عندرا مخانو إيرترا زي كراخر دوبن زي كراخر ناتنتن لولاونتن كم زلوا بزعبا إيرترا زبلو وزلو دما نتك في الترز قلز نبرة زمدناتات مليسو حل خلق زقبرن دحريد دما لسنبر زخون يكون فايدة كم تزغل كم زي كونه ينقرو مالو سلازي ملسي إيرترا تبودلا أبز قبو إذنتاتي بتحلو حادة كالاي أبي أحمد كوينات كجمر كم زي دلي ببزح من قدين قري كوينات كجمر يدلني انتايدا كل عينات ناي كوينات أبز الجنرية نزار كريكم أنا أكو أرتيكل انتاي زبل أبزي زقبرو زلو تمزحت كيلاتات أبز غربا مالتيو انتاي يبلي لهم أبي أحمد زل على سقط غيرو نيرترا نبت أولا نخت مسخ قبرا يزدلي يوم زبلو تمكيلاتات تنبر بقات أنا بكوينات كأتو عقمي يبلون شوهات يبلون نخمو زخوون دلونتون يبلون يمزولو لذي إيرترا حيات سلزخونتا يبلون معناته تابو يستو كل
ኤርትራ ድኽምቲያ ክትጠፍእ ትኽእል እያ ጥራይ ክትብል ዘለካ ግን ኣብይ ኣሕመድ ውሽጣዊ ፀገም ስለ ዘለዎ ነቲ ኩነታት ክገብሮ ኣይክኽእልኒ እናበለ እዩ ዝምጎት ስለዚ ኣብ መወዳእታ ኤርትራ ትቦ ዘላ መልሲ ዘየከራኽር ምዃኑ እዩ ዝነግር ኤርትራ ብዝኾነ ይኹን መንገዲ ኣብ ጣውላ መፂኣ ክትዘራረብ ወይ እውን ብልኡላውነታ ብጉዳይ ኣጠቃቅማ ናይ ባሕርን ገለን ምስኣቶም ክትከራኸርን ይህን ምሂን ክትብልን ሸውሃት ከም ዘይብላ እዩ ዝግለጽ ዘሎ ኣብዚ which is true which is also correct ኤርትራ ብዛዕባ ጉዳይ ልኡላውነታ ምስኣቶም ክትዘራረበሉን ምስኣቶም ትጨቃጨቀሉን ኣብነት ክህልዋ ይግባአን ስለዚ ከም ንሪኦ ዘለና ኣብ መወዳእታ ኤርትራ ነቲ ረጊፃቶ ዘላ ኣብቲ ረጊፃቶ ዘላ ደው እንድሕር ኢላ ኣይቅፅልኒ እንድሕር ኢላ ኣይ ካብኡ ንቕ ኣይብልኒ እንድሕር ኢላ እቲ እንኮን ድሕሪት ክምለስ ዘሎ ኣብይ ኣሕመድ እዩ ምክንያቱ ኤርትራ ብልኡላውነታን ብግዛታዊ ሓድነታን ክትካታዕ ስለ ዘይትኽእል ኣብዚ ተመሊስና ምስ ንርኢ give me a second ክልተ ነገራት ሓዊስ ኣለኹ ተፈረሐ ኩናት ኢትዮጵያን ኤርትራን ዝምልከት ስትራቴጂ ክንነግረኩም ኢና ሓድሽ ፖሊሲ ድሕነት ጉዳያት ወፃኢ ኣሜሪካ ናይ ምክልኻል መስርሕ ክኽተል ምዃኑ መልኪቶም ኢትዮጵያን ድማ ንኣሜሪካ ናይ ድሕነት ስጋኣትን ክስጎጉን እገዳ ምእተው ቪዛ ክግበረሎም ከም ዝኽእል ፕሬዚደንት ዶናልድ ትራምፕ ይምርምር ከም ዘሎም ፕሬዚደንት ትራምፕ ዝተዘርግሐ ሰነድ ስትራቴጂ ሃገራዊ ድሕነት ኣሜሪካ ኣብ ምብራቅ ኣፍሪካ ብፍላይ ድማ ኣብ ኢትዮጵያን ጎረባብቲ ሃገራትን ሓዱሽ ኣንፈታት ፖሊስን ዲፕሎማስያዊ መንገድታትን ብምኽታል ዓወታት ይረክብ ከም ዘሎ ፍሊጦሎም እቲ ሰነድ ንፖሊሲ ወፃኢ ኣሜሪካ ኣብ ትሕቲ መትከል ኣሜሪካ ትቐድም ዝድህስስ ኮይኑ ኣብ ቀረና ኣፍሪካን ሰሜናዊ ምብራቅ ኣፍሪካን ዝፍጠሩ ግጭታት ዝምልከቱም እዞም ስዕቡ ቀንዲ ነጥብታት ውፅኢታት ከም ዘመዝገበ እዩ ኣመልኪቱ ዘሎ ኣብ መንጎ ግብፅን ኢትዮጵያን ከምቲ እቲ ሰነድ ኣብ ትሕቲ ክፍሊ ራብዓይ ዘቐመጦም ፕሬዚደንት ትራምፕ ኣብተን ቀዳሞት 8 ኣዋርሒ ካልኣይ እብረ ስልጣኑ ብደረጃ ዓለም ወሰንቲ ግጭታት ክፈትሕ ከም ዝኻለን በዚ መሰረት ኣሜሪካ ስምምዕነት ንክህሉ ገይረ እየ ብምባል ዝገልጾም እዚ ድማ ነዊሕ እዋን ዝፀንሐ ዘይምርዳእ ክልቲን ሃገራት ንምፍታሕ ዝወሰደ ስጉምቲ ኮይኑ ኣቐሚጦሎም ብምቕፃል ስትራቴጂ ምክልኻል ግጭት ኣብ ቀረና ኣፍሪካ ዝምልከት ኮይኖም ብቐንዱ ኢትዮጵያ ኤርትራን ሶማልያን ኣሜሪካ ኣብቲ ዞባ ዘለዋ ተሳትፎም ኣብ ዝሕይለሉ እዋን ከም ዘሎ ይገሊፆም ሓደሽቲ ግጭታት ምክልኻል ቀዳምነት ዝወሃቡ ምዃኑን እቲ ሰነድ ጉዳያት ድሕነት ወፃኢ ኣሜሪካ ጠቒሰሎም በዚ መሰረት ኣሜሪካ ኣብ መንጎ ኢትዮጵያን ኤርትራን ሶማልያን ሓዱሽ ግጭት ከይለዓል ከም ቀንዲ ትኩረት ገይሩ ይሰርሐሉ ከም ዘሎ እዩ እቲ ሰነድ ኣመልኪቶም ብሳልሳይ ንግጭት ሱዳን ዞባዊ ምርግጋዕን ብዘይካ ኢትዮጵያ ምምሕዳር ኣሜሪካ ዝሓንፆ መደብ ኮይኑ ኣብ ሱዳን ዘሎ ግጭት ንምፍታሕ ምዃኑ ይገሊፆሎም ኣሜሪካ ኣብቲ ዞባ ዝፍጠሩ ግጭታት ብድርድር ክትፈትሕ ንኽልቲኡ ዝጠቅም ንግዳዊ ዝምድናታት ክትፈጥር ምስ ሃገራዊ ረብሓታት ኣሜሪካ Mr. President, I've completed the call with Ethiopia's Prime Minister Abiy Ahmed. It went as expected. Mark, every time someone says as expected, it's always bad news. What did baby Nobel Prize do now? Well, sir, he insisted everything is peaceful while he's simultaneously threatening Eritrea, provoking neighbors, and igniting new tribal conflicts at home. Nobel Peace Prize, Mark. A peace prize. And he's out there starting wars like it's a weekend hobby. I end wars, he starts them. Total opposite. Sir, he also mentioned something about Assad belonging. كم تريد لهم بدي كم ذا عينت فيديوهات بمقبار انت يمز قبرو زلو هذا أبي أحمد رباش كم زخون أفتزوبا بكارتون جيروم يمز قلت وزلو which is very close to reality نتيجة زلو كوننت زقربة نتابت كوننت إن عن رجالنا سلزي إيرترا بتدقاقامي ولا زوم كم زقبرو زلو ناي بحكي زتبابع ኤርትራ ሰላም ወይ እውን ዝኾነ ይኹን ዞባ ዝርብሽ ነገር ኣብ ዘይገበረትሉ ግዜ ኣብይ ኣሕመድ ግን ተደጋጋሚ ኣብቲ ከባቢ ሽግር ይፈጥር ከም ዘሎን እታ ኖቤል ፕራይስ ድማ ናይ ኩናት ፕራይስ ያ ክትወሃቦ ዝግባእ እታ ናይ ሰላም መሊሱ ናይ ኩናት ይኽወስድ ዝግብኦ እዮም ዝብሉ ዘለዉ which is absolutely true because ብጀካ ኩናት ካልእ ነገር ክገብር ኣይተራየን ዶናልድ ትራምፕ ድማ እታ ናይ ሰላም ፒስ ፕራይስ ካባይ መንጢል ወሲድዋ ዝብል እምነት ስለ ዘለዎ እዛ ጉዳይ እዚኣ ብብዙሕ መንገዲ እያ ትትርገም ዘላ ኢትዮጵያውያን ከንታይ ይገብሩ ኣለዉ እስከ نحن خمسي نتوزع لو كنتات كقول تقول إيرترا ساعتهم لما نيرترا جبنا يعني مخان كل عينت فتنات يوم زقبرو زلو حركة بتزقبرو زلو إيرترا عندما دي بانكس زقبرو زلو Sudan want peace, not additional troops that escalate the conflict, ignoring the Sudanese people's desire for peace. The Eritrean government is, according to reports, fueling the crisis by sending over 10,000 كم تري وزن لهم أبزي بتدقاقامي ولا كم زيرون كان يرترين ولو انتايو fake generated video مخانو أبي أحمد سي دونالد ترامب سي ني قداينا السودان عملكيتو زغبرو إيرترا تغبرو زلامت تتاو كتاو كم زلوا سراويت 10 كم سددت إيرترا أمسيلوم يم زغبرو وزلو
እዚያ ቪድዮ ገይሮማ ዘሎ ውፅኢት ናይ ሓደ 10 ዲዋላ ክንደይ ዝኸውን ኣካውንታት ናይ ብልጽግና ኤርትራ ኣብ ሱዳን ምስ አልቡርሃን ኮይና ሰራዊት ትሰድዳላ ንጉዳይ ናይ ሱዳን ድማ ተጋድዶላ ዝብል ፕሮፓጋንዳ ክገብሩ ቀኒዮም እዚ ከዓ ኮኦርዲኔትድ ብዝኾነ መንገዲ ሓደ ዓይነት መልእኽቲ በብዙሓት ኣካውንታት ወፅእ ነይሩ ከም መቐፀልታ ናቱ ድማ ከምዚ ኣሜሪካ ንዑርያ መልሲ ዝሃበት ኣምሲሎም ድማ ፌክ ዝኾነ ዜና ከዝርግሑ ቀኒዮም ስለዚ እንታይ ማለት እዩ አንጻር ኤርትራ ዝሰፍሐ መልክዕ ኩነታት ዝካየድ ዘሎ ኤርትራውያን ሰናፋት ኣይኮኑን ዋሕዲ ኣዚና ብዙሓት ስለ ዘይኮንና እምበር ሰናፋት ኣይኮኑን ከምዚኣ እናገብሩ ከዓ ኤርትራውያን ቅርፅ የብልዎም ማለት እዩ እዚኣ ትሪእዋ ዘለኹም ኣብ መንጎ ኤርትራን ኣሜሪካን ሓደ ዓቢ ዝምድና ክግበር ከም ዝኽእል እዩ ዝንገር ዘሎ ስለዚ there's a very good chance ኣብዚ ዋን እዚ ኤርትራ ክትከይድ ዳንኤል እውን ፅቡቅ ገይሩ ኣብርሂዋ እዚኣ The United States just published its national security strategy, which mentions Eritrea, Ethiopia, and Somalia, and Horn of Africa in general. And this could actually be a major opportunity for Eritrea. For the first time in many years, Washington is now shifting away from aid and pressure toward investment and strategic partnerships. And what priorities are they mentioning there? They are mentioning energy, critical minerals, and maritime access. And Eritrea has, of course, all three. And if we understand this moment correctly, Eritrea could actually leverage its ports, its minerals, its strategic location on the Red Sea for real economic impact and also for real strategy. Yeah, it's absolutely true. እንታይ ዝብል ዘሎ ዳኒ ናይ ብሓቂ ፅቡቅ እዩ ፕሊዝ ኣተባብዕዎ we need more voices like ዳንኤል ስለዚ እንታይ ኢና ንርኢ ዘለና ኣሜሪካ ካብቲ ናይ ቀደም ብርድኤትን ብካልእን ብድጎማን ዝግበር ዝነበረ ሽርክነት ወፅያ ብማዕርነት ዘለዎ ናይ ኢንቨስትመንትን ወፍርን ኣብ ልዕሊኡ ድማ ብረብሓ ዝተኣሳሰር ዝምድናታት ክትገብር ኣብ ናሽናል ሴኪሪቲ ስትራቴጂ ናታ ኣቐሚጣቶላ ኤርትራ ድማ ዝለዓለ ፀብለልትነት ኣለዋ ኣብዚ ምክንያቱ ኩሉ ትሳቱ ደልዮ ዘለና ኣብነት ኣብ ኣፍሪካ ክትብል ከላ ፀጋታት እዮም ኤነርጂ ኢሎም ኤነርጂ ክንሸይጥ ኢና ወይ እውን ናይ ኤነርጂ ኢንቨስትመንት ክንገብር እንደሊና ይብሉ ኤርትራ እውን ኤነርጂ ናይ ኤነርጂ ዋላ ነዳዲ እውን እንትኾነ ክህልዋ ከም ዝኽእል ግምት ኣሎ እሱ ሓደ ካልእ ስትራቴጂካዊ ኣቀማምጣ ናይ ኤርትራ ምስቲ ናይ ንግዲ መስመር ምዃኑ ኤርትራ ብዙሕ ናብ ጣውላ ከተቕርብ ትኽእል እያ ከምኡ ድማ ክሪቲካል ሚነራልስ ማዕድናት ካልኦት ድማ ኤርትራ ብዙሕ ስለ ዘለዋ ኣብዚ እውን እንተኾነ ልዕሊ ኩሉ ድማ ኣብ ኤርትራ ዝኣተው ትካላት ናይ ዕደና ብፍላይ ኣብ ናቶም ሪፖርት ክነግሩ ከሎ ኤርትራ ኣብ ሚድያ ከም ትፈልጥዋ ኣይኮነትን ኣብ ኤርትራ ትዝበለፀ መንገዲ ናይ ስራሕ እዩ ዘሎ እዮም ዝብሉ ምክንያቱ ኣብ ኤርትራ ክትዕድን ከለካ መንጎ ሽፍታይ ከትረካኒ ጠጠው ዘብለካ ኢሉ የለን ምስ መንግስቲ እንተተሰማሚዕካ ብኤርትራ ተወዲዩ ለቲ ጉዳይ እዮም ዝብሉ ምስ መንግስቲ ተረዳዲእካ ትገብሮ ነገር ኣብ መንጎ ዝኣትወካ ነገር የለን ስለዚ እዚታ ስለ ዘለዋ ኤርትራ ነዚ ጥራይ እንታይ ኤርትራ ናይ ኢንቨስትመንት ኦፖርቹኒቲ ሒዛ ክትቀርብ ክትጎይ ክትክእል ኣለዋ ዳንኤል ዝብሎ ዘሎ ድማ ብተደጋጋሚ እዩ ነዚ ዕድል እዚ ክንሕልፎ የብልናን ኤርትራ ኩሉ ፀጋታት ኣዋዲዳ ክትቀርብ ክትክእል ኣለዋ ንቅድሚት ሃየ ምሳና ተዘራረቡ ንምባል እውን ክትፅዕር ክትክእል ኣለዋ ካልእ ኣብዚኣ ሓንቲ ነራ ሪፖርት ሓሊፋትኩም ኣላ ኣብዚኣ ፅቡቅ ጌራ የምፃእክልኩም እንተመፅያ ከረየኩም እየ ነዚ ኩነታት ዘተንብ ሓንቲ ዘረባ ይዛረብ ኣብዚ ምክንያቱ ብድሕሪ መጋረጃ ገለ ነገር ይፍተን ከም ዘሎ ይዛረብ እዩ እሱ ድማ ስዑድያ ምስ ብመንገዲ ስዑድያን ግብፅን ሓደ ነገር ክፍተን ከም ዝኽእል ዝገልፁ ሓበሬታ ኣለዎ ኣብዚ ስለዚ I don't know where it is ኣብዚ ክፋል እዚ ምስ ስዑድያ ዘለዋ ኩነታት ገለ ነገር ዝምድናታት ወይ ሽርክነት ክግበር ከም ዝኽእል እሞ ይፍተን ከም ዘሎ ኤርትራ ምስ ኣሜሪካ ዘሎ ዝምድና ንክትፈትሕ ተኽእሎታት ከም ዘሎ ይገልፅ እዩ I can't find it right now ኣካል ግዜ ከም ፃልኩም ክፍትነ እንድሕር ረኺበ እያ because ነፍሱ ዝኸኣለ ኩነታት ምዃኑ እዩ ዝነግር ዘሎ ዳንኤል ድማ ነቲ ኩነታት ፅቡቅ ገይሩ ኣብርሂዎ ስለ ዘሎ ኤርትራ በቲ ብመንገዲ ፓብሊክ ዲፕሎማሲ ጥራይ ዘይኮነስ ኣግሬሲቭሊ ነዚ ነገራት እዚ ሒዛ ንቅድሚት ቀሪባ ክትማጎተሉን ናብ ጣውላ ኩሉ ነገራት ኣቅሪባ ምስ ኤርትራ ንገብሮ ምስ ኣሜሪካ ንገብሮ ዝምድና ኣሜሪካ ገባቲትን ዓብላሊትን ሃገር ምዃና ንፈልጥ ኢና ግን ምስ ኣሜሪካ ፅቡቅ ዝምድና ክህልወና ኣገዳሲ እዩ ንፈልጦ ስለ ዝኾና ምክንያቱ እቲ እገዳናታን ዕፅዋናታን ክንደይ ፀገማት ፈጢሩና እዩ ስለዚ ነዚ ነገር ንምቕያሩ ብዙሕ ተበግሶታትን ጉያን ክግበር ከም ዘለዎ እዩ ዝንገር ኤርትራ ድማ ምስ ግብፂ ድዩ ምስ ስዑድያ ትገብሮ ዘላ ዝምድናታት ንዑ ሌቨሬጅ ኣብ ልዕሊ እቲ ዘለዎ ፀጋታት ነዚ ክልቲኡ ዝምድናታት ተጠቂማ ንቅድሚት ክትከይድ ኣለዋ ካብኡ ከይወፃና ከለና ጉዳይ ናይ ሱዳን ኣብዚ ቀረባ ብዙሕ ሽግር የጋጥም ከም ዘሎ እዩ ዝንገር እቲ ወኪል ናይ ዶናልድ ትራምፕ ዝኾነ ኣብዚ ናይ ጉዳይ ናይ ኣፍሪካ ድማ ድሮ ምስ ኢማራት ለጊቡ ስለ ዘሎ ፀገም ይኮይኑ ዘሎ ንሱ ሓደ ካብቲ ዝብሎ ዘሎ ኣብ ዝሓለፈ ካብ ዶብ ናይ ጫድ ናብ ዳርፎር ገፁ ኣብ ዝንቀሳቀስ ዝነበረ
ሰራዊት ሱዳን መጥቃዕቲ ከም ዘካየደ ኣብ ድማ ኣጽዋር ዝዓነ ወይ ካ ሎጂስቲካዊ ነቲ RSF ዝኸውና ተንቀሳቀሰ ዝረኸቦ ከም ዝሃረመ ይንገር ነይሩ እቲ RSF ከም ድማ እቲ ካልኦት ንዑድ ዝግፉ ድማ ረድኤት ናብ ህዝቢ ዝኣቱ ዝነበረ ሰራዊት ሱዳን ሃሪሙ ዝብል ክስ ብምግባር ነዚ ዝግበር ዘሎ ብክልቲኡ ወገናት ክኹነን ይግብኦ ጠጠው ክብል ኣለዎ ብምባል RSF ይኸስስ እዚ ናይ ኣሜሪካ ወኪል ሓደ ጽሑፍ ኣስፊሩ ነይሩ ብኻልእ ንሱ ከም እናበለ ግን ኣብ ዋሽንግተን ፖስት ዝበሃል እንታይ ወፂኡ ነይሩ እቲ RSF ዝበሃል ብድሮናት ገይሩ ኣብ ቤት ትምህርቲ ይሓርም ከም ዘሎ ስለዚ ኣብ ሓደ ቦታ ብዝገበሮ መጥቃዕቲ 50 ኣብ ኪንደርጋርተን ወይ kana ቆልዑ ቤት ትምህርቲ 50 ሰባት ከም ዝሃረመ ከም ድማ 33 ካብኣቶም ድማ 33 ቆልዑ ከም ዝነበሩ ይዝነግር ስለዚ እቲ ሕማቅ ዝገብር ዘሎ ናይ RSF ከውን ከሎ ስቕ ይብል ዝኾነ ነገር ናብቶም ካልኦት ወገን ሰራዊት ሱዳን ንዝግበር ግን ተደጋጋሚ ሚድያ የምጾ እቲ ጽቡቕ ነገር ግን እቶም ናይ ኣሜሪካ ሰነተርስ ከም ዝኹም ትሪዎም ዘለኹም ድማ ነቲ RSF ዝገብሮ ዘለውን ናብ ቅድሚት የምጽወሎ ወላቲ ሚድያውን ተደጋጋሚ የውጽሎ ስለዚ again ኣብዚ ጉዳይ እዚ እውን ዝተፈራረቀ ሓበሬታ ወይ እውን ኣካይዳ ኢና ንርኢ ዘለና ኤርትራ አንተቦ ኣምጽልኩም ዝነበርኩ ድማ እንታይ ትብል ዘላ ኣብዚ መልሲ ይባላ ሳሕቲ ካብትቦ መልሲ ማለት እዩ እዚ ብልጽግና ብመንገዲ ሆርን ሪቪው እናበለ ዝገብሮ ዘሎ ኩነታት ናብ ዕብዳን ገጹ ዝኸደ ምዃኑ እያ ትገልጽ ዘላ እዚ ድማ ታሪክ ከም ሓድሽ ክሪ ንኽሰርሕ ምፍታን ኩሉ ዓይነት ለኽበጥበጥ ንሕጋዊ መሰረት ናይ ኤርትራ ንሉዓውነታን ናጽነታን ዝተናኽፍ ነገራት ቀስቃሲ ዝኾነ ዘረባታት ግን ጭቡጥ ዝኾነ ነገር ድማ ዘይብሉ ነገር ሒዞም ንኤርትራ ቀጻሊ መርዛም ዝኾነ ዘረባን ፕሮፓጋንዳን ይገብሩላ ከም ዘለዉ እዚ ድማ ልኡላዊ መሬት ልኡላዊ ባሕሪ ናይ ኤርትራ ወይ ገማግም ባሕሪ ናይ ኤርትራ ንምውሳድ ዝገብርዎ ዘለዉ እዩ ሓንቲ ታሕተዋይቲ ገሊፆማ ዘለዉ ግን እንታይ ኢሎም ሕሉፍ ሓሊፉዎም ሎምስ ኣብ ኤርትራ ዘሎ ጅግንነት ፈጺሞም ሙሉእ ዘበኖም ንሃገር ኣገልጊሎም ንዝሞቱ ዘለዉ ብሓደ ሕቡእ ኣጀንዳ ከም ዝቕተሉ ዘለውን ንሳቶም ምስ ሞቱ ድማ ኤርትራ ናይ ስልጣን ሓጓፍ ክልዋ ከም ዘይኮነ ሓጓፍ ክፍጠር ከም ዝኾነ እሞ መንግስቲ ኤርትራ ሽግር ከጋጥሞ ከም ዝኽእል ዝገልጽ ኣርቲክል ዘውፅዎ ዘለዉ ኣይትረኽቡን ኢኹም ኣብ ነዊሕ መደረ ከኣቶና ነዳይ ናይ ልቡ ይሓልም እዩ ነገሩ እንታይ ብትብል ዘሎ ኤርትራ ናብቲ ዋርሳይ ዝበሃል ወለዶ ኩሉ ነገር ኩላታ ላይ ኣስጊርናየ ኢና ስለዚ ኣይትሻቐሉ ድሓር ሙሉእ ህይወቶም ጅግንነት ፈጺሞም ዝሓልፉ ዘለዉ ብደቆም መተካእታ ተገይሩሉ ቦታ ኣይትሕለሙ ኢላ መሊሳትሎም ኣላ ኣነ ድማ እንታይ ይብል ትመልሲ ምምላሶም ኣጸቢቑ እዩ ዝሕጉሰኒ ንዓይ ኪኑ እውን ኣብ ዳሕራይ እውን ክሪኦ ኢና ካልእ ዓይነት መልሲ ኤርትራ ዝብዎ ዘለዉ ኣብ ልዕሊኡ ግን ነዚኣቶም ጽቡቕ ጌርኩም ክትቀርጽዎም እንተኮይንኩም ነቶም ንፕሬዚደንት ኢሳያስ ክልተ ምኽትሉ መንእሰያት እንተትገብሩ እንታይ ፀገም ነበሮ ንሚኒስትር ዑስማን ክልተ ምኽትል ዘለዎ ንኣቶ የማነ ገብረ መስቀል ክልተ ምኽትሉ ኩሉ ግዜ ኣብ ጥቆ ጠጠው ዝብሉ ንጀነራል ፊሊጶስ ከምኡ ስለምንታይ ከምኡ ንብል ኣለና ኮለጌና ክቐብፁ እዞም ሰባት እዚኣቶም ንሕና ድማ ክንረጋጋዕ የስ ይግበር ከም ዘሎ ንፈልጥ ኢና ዓያሺ ኮኑ ስቕ ኢሎም ብዘይ ነገር ክገጥፍዎ ግን let's make it public ምንታን ጸላኢና ክቕረጽ ህዝቢ ኤርትራ ድማ ኮንፊደንሱ ክዓቢ I hope እዚኣ ዘረባ እዚኣ እውን መልሲ ክትረክብ ምክንያቱ መንግስቲ ኤርትራ ድንጉይ ኢሉ እምበር ጽቡቕ ዝኾነ መልሲ ይዝብ ዘሎ ብዛዕባ እዚኣ ተዛሪበ ነይራ ኣነ እዚኦም ሰባት እዚኣቶም ሕልምናቶም ከም ኣጀንዳ ንኸይቅፅል ክንቆፅዮ ኣለና ኢልና ነይራ ንሓይ ሰሚዖም ገይረ የብለኩም ኣለኹም ብዝኾነ መንገዲ መንግስቲ ኤርትራ ነዛ ርእሲ እዚኣ እውን ክትንክፋ ብምኽኣሉ ናይ ብሓቂ የተሓጒሳኒ ስለዚ ጽቡቕ ገይሮም ክቕረፁሉ ዝኽእሉ መልስን ነገራትን ምሃብ ድማ ሓደ ካብቲ ኣዝዩ ደስ ዝብለኒ ነገር እዩ I hope መንግስቲ ኤርትራ ድማ ብከምዚ መንገዲ እናቀፀሎ ክኸይድ ጽቡቕ ዝኾነ መልሲ ኣብ ግዜኡ እዩ ዝህብ ዘሎ ወላ እውን እቲ ናይ እሱራት መፍታሕ ሓደ ዓብይ ተስፋ ፈጢሩ ዘሎ ኣብዚ እዋን እዚ ወላ እውን ተቃዋምቲ ዝነበሩ ከረየኩም እየ እቶም ሓቀኛ ተቃዋምቲ ተስፋ ክገብሩ ጀሚሮም ኣለዉ ስለምንታይ ኤርትራ ነዚ መድረክ እዚ ዝኸውን ኩነታት ትገብር ኣላ ብዙሕ ነገራት ጽቡቕ ነገራት ትገብር ኣላ ቀደም ኤርትራ ዋላ ትገብረ እንተነበረት ኣብ ሚድያ ዘይተምፅኦ ዝነበረት ክኸውን ይኽእል ኣብ ሚድያ ግን ተምፅኦ ኣላ ኣብዚ እዋን እዚ ስለዚ those are the things እቲ ነገራት መብዛሕትኦም እቶም ሰይጣውንታ ንኤርትራ ኣብ ስርዓት ምቕያር ወይ እውን ምስቲ ኣብ መርሕነት ዘሎ ወለዶ እንተሓሊፉስ ብኮ ክፍጠረልና እዮም ዝብሉ ንዘለዉ ዘንባህቑ ዘለዉ ኣይትዕለምዎ ኣይክትረኽቡን ኢኹም ማይ ሓቑንኩም ክትተርፉ ኢኹም ዝዓይነቱ መልሲ ትህብ ከም ዘላ ኢና ንርኢ ዘለና የኢትዮጵያ ወቅታዊ ሁኔታ እንግዲህ በጣም የሚያሳዝን ነው። ነገር ግን ስርዓቱ እየፈረሰ መሆኑን የሚያሳይ በፍጥነት ነው እየሄደ ያለው። እኛ
መገመት እንኳን በማንችል ደረጃ በጣም ስርዓቱ እየፈረሰ መያዣ መጨበጫ አተው ብዙ ነገር እያደረገ ነው። በየአቅጣጫው ስርዓቱ ላይ ህዝብ እየተነሳ ነው። ከትምህርት ቤት ከተማሪዎች እስከ ትጥቅ ትግል በጣም ፍጥነቱን እየጨመረ የከተማ ነዋሪዎች የገጠር የሁሉም ክልል አካባቢ ያለው ሁኔታ በጣም አስጊ ነው። ኢኮኖሚው ወድቋል። ሴኩሪቲ كم تري وزلهم سرعتنا إثيوبيا كاب جزء ناب جزء نود يخيط كم زلهم زنقر زلوا جوار محمد يخون دكتور ملكيسا كالوت أكتيفيستس كم زلوا زلوا إذا إثيوبيا لو لاوناي ملعالنا هزبي كم ما تسرعت نايمو كتوزار عمو نود يخيط كم زلهم زنقروا جوار بوسجر وزن بريزي تم تري ودلهم a protest rally is taking place in the city of أسن دابو زبال مالتي أب جمّا زون جمّا مالت كان أب بيتس عبدو مالتي ما بقول عبدو زوباناتو مالتي سلزي تري وزلهم تسألات ويونت كبد أبروحوا بوتاتات رادي كونه ولا ونابتنسو سكوكو عصري خليه زبلا بوتاتاتون يقاتم كم زلوا يزنقر زلوا increased significantly أتي حركة زبلو زلوا the fact that the tax collected on paper trade has been increased significantly. Previously they were paid 8,000 for a lot of paper per car, but today they have been ordered to pay 600,000. ስለዚህ እቲ ግብሪ በIMF ተደሪኹ ዝገብሮ ዘሎ ድማ ነቲ ህዝቢ መሊሱ ከም ዝለዓልን አንጻር ኣቢ ከም ዝቃለስን እቲ ዘለዎ ሽግር ናባሰ ንክኸይድ ድማ ተርፈኒ የብለይን አንጻር እዚ ስርዓት ዝክትንሳኣለኒ ንኽብል ይገብሮ ከም ዘሎ እዩ ዝንገር ዘሎ። እቲ ሚድያ ድማ ተተቐባቢሉ ነዚ ጉዳይ እዚ ተራ ናይ ሚድያ ኣዝዩ ኣገዳሲ ስለ ዝኾነ እንታይ እዮም ዝብሉ ዘለዉ ኣብዚ እዋን እዚ ስርዓት ናይ ኣቢ ኣብ ምውዳቕ ገፁ ዝኸይድ ዘሎ ምዃኑን ክወድቕ ከሎ ስርዓት ድማ ለኪምካ ናይ ምኻድ ንገለገለ ለኪሙ ናይ ምኻድ ተኽእሎ ስለ ዘለዎ እዚ ነገር እዚ ከም ርዱእ ጌርካ ክትወስዶ ክትክእል ኣለካ። ኣቢ is accused of preparing an escape through UAE በዚ ኣብይ ኣሕመድ መውደታ ናበይ ኣብይ መንግስቱ ሃይለማርያም ክሃድም ከሎ ናበይ ከም ዝሃድም ዝፍለጥ ነይሩ ኣይፈልጥን እየ ነይረ። ኣብይ ኣሕመድ ናበይ ክሃድም ምዃኑ ግን ኩሉ ሰብ ወላ ጭሩያ ትፈልጥ ናይ ኣቢ መህደሚ ቦታ ፍሉጥ እዩ። እሱ ድማ ኢማራት ክኸውን ዝኽእል እዚ ካብ ወፃኢ ብዙሕ ቦታ ድሮ ኣብ ኢማራት ቦታታቱ ወላ ገንዘቡ ኣሰጋጊሩ ከም ዘሎ እዩ ዝንገር። ስለዚ ፓብሊክ አንረስት ራይዚንግ ናሽንዋይድ ሂውማን ራይትስ ኣቢዩዝስ ሰብኣዊ መሰላት ይኽሰስ ኣሎ ብኩሉ ሰብኣዊ መሰላት ድማ ከምዚ ጥዕና ናይ ጥዕና መሳለጥያታት ዘይምግባር ደሞዝ ዘይምኽፋል ጥራይ ዘይኮነ ስሎ እንድዩ ናይ መነባብሮ ምንሃር ጥራይ ዘይኮነ እስር ቤታት ኣብ ልዕሊ ሰባት ዝገብሮ ዘሎ ካብ ኩሉ ዝገደደ ድማ ብጥሜት ዝመውት ዘሎ ሰብ ንትግራይ ባጀት ጠጠው ኣቢልዎ ኣሎ። ናይ ትግራይ ናይ ኣምሓራ ጉዳይ ድማ ብድሮናትን ብመዳፍዓትን ብጀታት ናቱን ክንደይ ሲቪል ሰብ ይቐትል ከም ዘሎ ኩሉ ሰብ ዝፈልጦ እዩ። ሓደ ካብቲ ኣብዚ እዋን እዚ ንኣብይ ኣሕመድ ኣብ ቃል ዓውፅይዎ ዘሎ ጉዳይ ድማ እዚ እዩ። ህሊና እስከሚያውቅ ጊዜ ድረስ ወንጀለኞችን ስታገል ነበረ። ታዬ ደንዳራዶ እንደ ዳንኤል ክብረት ልጅ አላቸው። እንደ አዳነች አበቤ ባለትዳር ናቸው። እንደ ሽመልስ አብዲሳ አባት፣ እንደ አዲሱ አረጋ ባል ናቸው። እንደነሱም የመግደያ ስልጣን፣ እንደነሱ የመክበሪያ ወንበር ነበራቸው። እንደ በለጠ ሞላ ጥልቀት ያለው ሆድ፣ እንዳገኘው ተሻገር የማያሰላስል አንጎል፣ እንደ ተመስገን ጥሩነህ የሚገረድን ማንነት ግን አልፈጠረባቸውም። ተዘረባ ደርፊ ድዩ ግጥሚ ድዩ ወላ ተራ ሓተታ ከማን ክርዳእኒ ይከኣለን። ከም ትሪእዎ ዘለኹም ኩሎም እዞም ትሪእዎም ዘለኹም ነዚ ታየ ደንደኣ ዝበሃል ንኣብይ ኣሕመድ ገለ ካብቶም ቀንዲ ኣባላት ናይቲ መንግስቲ ናቱ ብፍላይ ድማ ሚኒስተር ናይ ሰላም ኮይኑ ነቲ ኣብ ኢትዮጵያ ዘሎ ዕግርግር ንክፈት ሓሊ ገይርዎ ዝነበረ እዩ። ሚኒስተር ናይ ሰላም ዝገበርካዮ ስልጣን ገዲፉ ጥራይ ዘይኮነስ ነቲ ሚኒስተር ናይ ሰላም ክትኣስር ተጀሚርካ እንታይ ዓይነት መራሒ ምዃንካ ብዓለም ምንጋር ዘድልዮ ይኮነ። ዶናልድ ትራምፕ ነዚ ናይ ኖቤል ፕራይዝ ዘይኮነ ናይ ኩናት ናይ ውግእ ፕራይስ ክወሃቦ ዘለዎ ትብል ሓንቲ ኮሜዲ ኣምፂልኩም ፀኒሐ ወይ እውን ሓንቲ ናይ መዘናግዒ ኢሎም ዝገብሮ ብኤኣይ ዝገብሮ ቪድዮ ሪና ነርና። ትኽክል ናይ ሚኒስተር ሰላም ናትካ ኣውፂኻ ንሸውዓተ ዓመት ክትፈርዶ ከለኻ ሚኒስተር ሰላም ትገብሮ እኮ ነቲ ዘለካ ኩናት ክፈትሓልካ እዩ። ንስኻ ትደልዮ ጥራይ ክገብረልካ ይክእልኒ ምስ ካልኦት ምስቶም መቀናቐንትካ ክዘራረብ ክኽእል ኣሎ። ስለዚ ኣብይ ኣሕመድ ንዑ ወሲዱ ብመን ተኸቢቡሎ እዩ ዝበሃል ዘሎ እዞም ትሪእዎም ዘለኹም ዳንኤል ክብረት ዝበሃል ዘመጉስዎ ዘለዉ እቲ ናይ ኦሮሞ መራሒ ዘሎ ሽመለስ ኣብዲሳ ከምኡውን እቲ ታየ ኣጽቀሥላሴ ዝበሃል ካልኦት ተወለድቲ ኣምሓራ ድማ መጋበርያታት ኮይንኩም ዘለኹም ከማኻትኩም ኣይኮነን ብርግፅ ከማኻትኩም በዓል ሓዳር
ኣባል ናይቲ መንግስቲ ደሞዝ ናይቲ መንግስቲ ዝወስድ ዝነበረ ፀጋታት ናይቲ መንግስቲ ቦዲጋርድ እስከማኻትኩም ዝነበሮ እዩ ነዚ ኩሉ ነገር ግን ኣይደልን እቲ ሃገር ናብ ሕማቅ ትኸይድ ኣላ ብምባል ተሓሲሙ ንኣብይ ኣሕመድ ኣንጻሩ ጠጠው ስለ ዝበለ ኩሉ እቲ ዝነበሮ ተመንቲሉ ኣብ እስር ቤት ብዘይ ዝኾነ ይኹን ገበን ን7 ዓመት ክፍረድ ተገይሩ ከም ዘሎ እዩ ዝንገር ዘሎ ኩላቶም እዚኣቶም ድማ ነቲ ሃገር ሒዝኩማ ትጠፍኡ ኣለኹም ካብታ ትወድቕ ዘላ መርከብ እውን እንተወሓደ ነብሲ ውፅኢ ኣሎ ታየ ደንደኣ ን7 ዓመት ክእሰር ይኽእል እዩ ዝብል ኢሉ ዝኣምን ሰብ እውን የለን ምክንያቱ ስርዓት ናይ ኣቢ ብሕጂ 7 ዓመት ክፀንሕ እዩ ኢልካ ንክትግምት እውን ከቢድ ስለ ዝኾነ እቲ ሃገር ዘላቶ ኩነታት ኣብ ግምት ኢቲኻ ናይ ቀረባን ናይ ርሑቕን ኣብይ ኣሕመድ ክንዱ ዝኣክል ኣብ ስልጣን ክፀንሕ ኢሉ ዝኣምን ሰብ እውን ስለዘየለ ስለዚ እቲ ኩነታት ካብ ግዜ ናብ ግዜ ናብኣሰ ይኸይድ ኣሎ እቲ መፍትሒ ድማ ከም ንሪኦ ዘለና ንሳቶም ናብ ኤርትራ ከፀግዕዎ እቲ ፀገም እዮም ዝደልዩ ዘለው እቲ ፀገም ግን ኣብ ኢዶም እዩ ዘሎ ኣብ ኢዶም መዳሓውዮም ዘሎ ሰዓት የነበራትን የብሔራዊ ጥቅም የማስከበር ፍላጎትና ጥያቄ አንስታለች። ይህንን ጥያቄ እንዳይመለስና ለማድበስበስ በግብጽና በሻዕቢያ ዋና አዘጋጅነት አገራችንን የትርምስ ቀጠና ክልሉንም ከግጭት አዙሪት እንዳይወጣ የማድረግ ፍላጎት አለ። ይህ ፍላጎት የጠላት ፍላጎት ነው። አሁን በፋኖነት በተለይም በዚህ ከም ትሪእዎ ዘለኹም እዚ እቲ ኢዱ ዝሓበ ዳርጋ ሙሉእ ፋኖ ናብ ጣውላ መፂኡ ምስ ብልፅግና ከም ዝተዘራረበ ገይሮም ንሶም ጥራይ ዘይኮኑስ እቲ ሕብረት ኣፍሪቃ እንኮላይ ከይሓፈረ ፕሮፓጋንዳ ክገብረሉ ዝፈተነ እዩ ስለዚ ኣካል ናይቲ ዘረባ ድማ እንታይ ካ ክትገብር ዘለካ ንኤርትራ ንግብፅን ገንሸል ክትገብር ክትፍትን ክትክል ኣለካ እንታይ ዝብል ዘሎ ኢትዮጵያ ኣብ ደገ ባሕሪ ክረክብ ኢላ ዝተበገሰቱ ዕላማ ንዑ ጠጠው ንምባል ግብፅን ኤርትራን ግብፅን ኮይነን ኣብ ውሽጣዊ ፖለቲካናትና ኣትየን ነቲ ፋኖሲ ኤርትራን ንግብፅን እየን ዝድግፍኦ ዘለዋ ንምባል ዝጥቀመሉ ዘሎ ታክቲክ እዩ ቃልሲ ህዝቢ ምሓራ ምስ ኤርትራን ግብፅን እንታይ ርክብ ኣለዎ ክሳብ ሕጂ ፕሩቭድ ዝኾነ ዶኩመንት የለን እንተለዎም ኮይኑ ማለት እዩ ዝኾነ ርክብ ከም ዘለዎም ዝገልፅ ሓበሬታ ኣብ እንተ ዝነብሮ ነይሩ መፅበመና ነይሩ ንጎ ምሸትን ደርፍታት ገይሩ ሓፈሻ ባዕሎም እዮም ተንስዮም ዝቃለስዎ ዘለው ቀንዲ ምንጭ ናይ ኣፅዋራቶም ድማ መን ኢሎሞም ባዕሉ ናይ ጀነራላት ናይ ኣቢ ብዝገበርዎ ገምጋም ፋኖ ይኹን ሸነ ምንጭ ናይ ኣፅዋርናቶም ብልፅግና ባዕሉ ምዃኑን ሰራዊት ናይ ኢትዮጵያ ምዃኑን እዮም ገምጊሞም ካብኦም እዮም ዝወስዱ ዘለው ስለዚ ሰራዊት ናይ ኢትዮጵያ ካብቲ ቦታ ክወፅእ ኣለዎ ምዕቡል ኣፅዋራት ሒዙ ክቐርብ የብሉ ምክንያቱ ንዑ መንጋጉ ሰይሮም ነታ ኣፅዋር ወሲዶም ብገይሮም ይድክሩና ስለ ዘለው ኢሎም ገምጊሞም ስለዚ ልሕሉሕ ዝኾነ ሰራዊት ስለ ዘለካ ዘጋጠመ እዩ እቲ ገበን ግን ናብ ኤርትራ ገፅካ ፀጊዕካ ንኤርትራ ምኹናንን ንኤርትራ ወንጀለኛ ምግባርን እቲ ልሙድ ባህሊ ናይቲ ሃገር ስለ ዝኾነ ንሪኦ ኣለና ንኤርትራ ይኸስስ ኣሎ እቲ ኩነታት ግን እቶም ሓቀኛ ፋኖታት ዝበልዎ ካስምዑ ክልል የተለያዩ አካባቢዎች በፋኖና በአገዛዙ ኃይል መካከል ፋኖ ድል ያደረገባቸው ውጊያዎች ሲካሄዱ አርበኛ አስረስ ስለማስረሻ ማብራሪያ ሰጠ። የገጠምነው ጠላት የተሸነፈ ነው፣ ፖለቲካው የተምታታበት ከራሱ አልፎ ውሸትና ማጭበርበርን ለዓለም አቀፍ ተቋማት ጭምር ያስተማረ የሚያደርገው መላቅጦ የጠፋበት በህዝብ የተናቀ በዓለም ፊት ሞገስ ያጣ አገዛዝ ነው ሲል የአፋብሃ ቴዎድሮስ እዝ ምክትል ሰብሳቢ የፖለቲካ ዘርፍ ኃላፊ አርበኛ አስረስ ማረ ተናግሯል። ከም ትሪእዎ ዘለኹም ፋኖ ድማ ነቲ ኩነታት ትሪእዎ ኣሎ ንዋጋ ኣንጻርና ዝዋጋ ዘሎ ፀላኢ ኮሎ ገና ዝተሰዓረ ፀላኢ ኢና ንዋጋ ዘለና ይብላ ኣሎ ድፊትድ እዩ ተሳዒሩ እዩ ፀላኢ እዚ ይብላ ኣሎ እቲ እንኮ ዝገብሮ ነዊሕ መልሓስ ኣለዎ ፕሮፓጋንዳ መሽን ኣለዎ ሓሶት ናይ ምዝራእ ዓቕሚ ዘለዎ እዩ ዝበሃል ዘሎ ስለዚ ንሕና ንገጥሞ ዘለና ፀላኢ ተሳዒሩ ዘሎ እዩ ጠቕሊሉ ደይ ተሰዓረ ዘሎ እምበር ዝሰዓር ዘሎ ፀላኢ እዩ ዘለና ሓሶትን ምድንጋርን ድማ ቀዳማይ መሳርሕን ብልሕናቱን እዩ ስለዚ እቲ ብልሒ ዝጥቀመሉ ዘሎ ኩሉ ግዜ ንነፍሱ ሓሳቡ ኮይኑ ንኻልኦት ሓሰውቲ ዝገብር ዘሎ እዩ ኣብዚ ሓለፈ ቪድዮ ፖለቲከኛ ናይ ኢትዮጵያ አንዳርጋቸው ፅጌ እንታይ ኢሉ ተዛሪቡ ነይሩ ኢልና ኣብይ ኣሕመድ ሓስዩ እሕሲይኒ ንዓይ ዝበለ እዩ ንዓኻ ንምፍታሕ ብዙሕ እየ ተማጊቶ ዝበሎ ወላ ሓንቲ ከም ዘይገበረን ብንፃሩ ካልኦት ፖለቲከኛታት እዮም ተጣፊኦም ዘውፅዎ ካብ እስር ቤት ንሱ ግን ነቲ ክሬዲት ናቶም ወሲዱ ሓስዩ የሕሲይኒ ብምባል ኣብ ሚድያ ኣብ ከምዚ ጌራ ኣውፅኡኒ ኢሉ ስለተዛረበ ማለት እዩ ጅርማ እንታይ እዮም ዝብሉ ዘሎ ንነፍሱ ሓስዩ መታለሉ ኮይኑ ንሕብረት ኣፍሪካ ንኢጋድን ኣካል ናይቲ ሓሶት ምሂርዎም ኣብ ዘየድሊ ድራማ እዚ ትሪእዎ ዘለኹም ሓደ ሰብ እዩ ዝውክሉ ኣካል ናይ ፋኖ የብሉን ነዚ ነገር እዚ ነዚ ጉዳይ እዚ ኣብ ጎኒ መን ኮይኖም ነይሮም ሕብረት ኣፍሪካን ኢጋድን መፅኦም ንባዕሎም ድማ ጎላት እዮም ኣሎ ኩሉ ሰብ ኣንፃሮም ክዛረብ ይውዕል ኣሎ እዚኻ እንታይ ዘርእየካ ንባዕሉ ሓስዩ
ሓሶት ዝምህር ዘሎ እዩ ዝብል ዘሎ ፋኖ እቲ ኩነታት ጽቡቅ ገይሮም መዝሚዞም ከም ዘለውን ዝገብርዎ ዘለዉ ጻቕጢ ድማ እንተቐፂሎም ዓወት ኣብ ቅድሚኦም ከም ዝረኣዮም እዮም ዝረኣዩ ዘሎ ስለዚ እቲ ኩነታት ካብ ግዜ ናብ ግዜ እናተቐያየረ ዝኸይድ ዘሎ ኢና ንርኢ ዘለና ኣብ ኣምሓራ ዝግበር ዘሎ ኩነታት ድማ ኣብይ ኣሕመድ ብግጥም ክስዕሮ ስለ ዘይከኣለ ናብ ካልእ ሸፈጣት እዮም ዘሎን ገለገለ ደገፍቲ ኣብ ናይ ብልጽግና ዓለም ቀዳማይቲ ዝፍለጡላ እንታይ እዚያ በላይ የሚሆነውን የእድሜያቸውን ክፍል ለህዝብ ባደረው ለሀገር ክብር በቆመው ወታደር ቤት አሳልፈዋል። የእናት ሀገሩ ዘብ በሆነው ወታደር ቤት በነበራቸው ቆይታም የሀገርን ሉዓላዊነት ለመገዳደር የሻተን የህዝብ ነገ ላይ ጥላሸት ለመቀባት የቋመጠን ሁሉ ልክ ማስገባት ሳዕሳዓይ ባጫ ደበለ መጽሐፍ ጽሒፉ ከም ዘሎን ብዛዕባው ድማ ንህልኩም ዝጅግንነት ናቱ ብጀነራልነት ነዛ ሃገር ዘንቀጥቀጠ በመባልዮም ነቲ ታሪኹ ግን ምሉ አይገበርዎን ምክንያቱ ታሪኽ ስክጽሕፍ ከለኻ ኮይኑ ተሪፉሲ አበይ ተበጊስካ እውን ክረክ ክላሉ ማለሲ ገለ ክፋል ቆሪጽካ ከውን ዘይኮነ ተሐቀኛ ታሪኽ ክሰፍር ክኽል ነይሩ መጽሐፍ ጽሒፍሎ እታ ጉዳይ ናይ ኤርትራ ተንኪፍዋዲ አይተንከፋንታ ወታደራዊ ብልሕ ዝመሃረቶ ተማሪኹላ ዝነበረ ብሳዕስዒት ድማ ዓብቅያ ዘትረፈላ በዓል አባዱላ መጽኦም እዮም ዝምስክሩሉ ዘለው እንታይ ብላሎ እስከ አባዱላ ስምዑ ሽምቅ ተዋጊም ነበር መደበኛ ወታደርም ጸረ ሽምቅም ነበር ትላልቅ መደበኛ ውጊያዎችንም የመራ ጀነራል ነው በሁሉ መስክ እያንዳንዷን ነገር አልፎበታል ለርሳቸው ሀገርን ከነሙሉ ከምትሪ ወዘለኹም ምስክርነት ይዝበሉ ጸኒሁ ተከሙ ምሩኽ ዝነበረ ማለት እዩ ብሻዕብያ ተማሪኹ ዝኹሉ ፈተናታት ተማሪኽካ ዝነበርካ ብኸመይ ጽጊርካዮ ኢሎም ስሓተት ወንታይ ኢሎም እስከ አላቅ አይፈልጦን ኢሎም መስሐቅ ቪዲዮ ለሐዲ አባዱላ ማለት እዩ ስለዚ ናይ ምናልባት አብታ መጽሐፍ ዝተረፈ ከነዘኻኽረኩም በአዛዥነት ከዘራ እንዲ ያሽከረከረ መጣና ጦርነት ጀመረ ተጨፈጨፈን አንድም ቦታ ፈቀቅ ማድረግ አልቻልንም አንድ ክፍለ ጦር ያመጣል ያስገባል ይጨፈጨፋል ሌላ ክፍለ ጦር ያመጣል ያስገባል ይጨፈጨፋል Yeah, baby, whoa, yeah. Beitja, Ertra, durne tijd en chewal. Beitja, Ertra, durne tijd en chewal. كم تري وزن لهم زيا إرتراويان محقولات مالتي بيلا جيروم تا تجفجفنا تبل بدر فقيروم بيلا جيروم كما يجيرو تكون تاتنا يرتران تا كم زمسل أبتا مسعى فكر كف زي كل زانتاي تيوم للو مالتي يمعوكوت تعلمت كفلة دور لصوت كنا كويتنا تجفجفنا عدم بتفكك مادرك الجلنم عندك كفلة دور يا متال يسكبالي جنفجفها ليلة كفلة تزرماك هذا كفل طوري متسي شف نابلت قال عين الدرف جيروم يم سريحهم إرترايان نتن خمس جبركم بما كبري حابكم مخنياتو تحكينا تاريخو خيط تاريخ نمكاب تجبروا وزلهم سرح نعبي وخن بعل باج على بلد تاريخ كرسع زي بلون ساتهم ون قبلهم زدلي تاريخ يوم نمسك زي كد اليوم سلازغل صبوا غيركم دكم تتقبل زلهم سرحكم قصلوا سرحكم دما ادلاي يكنب لكم ندلي مسغانا دما يغباكم نقصل ابتخال زبال زلون سكر قريبهم بريزيدنت حدث ورده سلسته አማራጺታት قريبهم ለሎም ወሓት ናይ መወዳእታ ዝበሎም ስጉምቲ የካይደሎም ኣብ ዝተፈላለዩ ከባቢታት ትግራይ ህዝባዊ ተቃውሞታት ብለይቱ ተወሊዕም ሓዲሮም ኣሎም ውድብ ስምረት ህዝባዊ ተቃውሞታት ተናኺሩ ክቕጽል ብዝተወደበ መንገዲ ክምራሕ መንግስቲ ፌደራል ኣብ ትግራይ ዝኽተሎ ስትራቴጂ ድማ ዳግም ክሪኦ ጻውዒ ተቕሪበሎም ብዕጥቋት ካብ ቤት ጽሕፈቱም እታው ተኸልኪሉ ዝቐንየም ንመዓልታት ኣበይ ከም ዘሎ ተኸዊሉ ዝቐንየ ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደም ካብ መቐለ ከም ዘመላኽቱ ሓበሬታት ወፂምሎም ብህወሓት ሰለስተ ኣማራጺታት ከም ዝቐረበሉ ዝተገለጸት ጀነራል ፖለቲካዊ ኩነታት ትግራይ ህወሓት ክመርሖም ማሕበራዊ ንጥፈታት ዝምልከት ፕሬዚደንት ጊዜያዊ ምምሕዳር ክመርሖም ከምኡውን ወታደራዊ ዝምልከቱን እቲ ሰራዊት ሓላፍነት ክወስድ ዝብሉ ነጥብታት ቀሪቦምሎም ጉዳይ ናይ ትግራይ ካብ ግዜ ናብ ግዜ ኣዛራቢ እናኾነ ይኸይድ ከም ዘሎ እዩ ዝንገር ኤርትራውያን ኮመንቴተርስ ብዛዕባ እዚ ጉዳይ ዝበልዎ ስምዑ እቲ ዞባና ዳርጋ ሰሙን ኣብ መዓልትታት ዝቀያየር ኩነታት እዩ ዘሎ ኩሉ ግዜ እቲ ዜና ኩሉ ግዜ ሓድሽ እዩ ሕጂ ኣብዚ ዝሓለፈ ትማሊ መዓልቲ ኣብ ትግራይ ሓደ ፍልይ ዝበለ
ለውጥ ተራእየሎ ወይ ከዓ ወታደራት ትግራይ ወይ ከዓ ወታደራት ሓይልታት ትግራይ TDF ቅድሚ ሕጂውን ሰላማዊ ሰልፍታት ክገብሩ ጸኒሖም እዮም ትማለ ከዓ ከምኡ ዝበለ ሰላማዊ ሰልፊ ገይሮም ኣለዉ ሰላማዊ ሰልፊ ክትብሎ እኳ ፀጋሚት ናይ ቅድሚ ሕጂ እቶም ወታደራት ዕጥቆም ኣውሪዶም እዮም ሕቶታቶም ኣቅሪቦም ኣብዚ ናይ ትማለ ግን ዕጡቋት እዮም ነይሮም ኣብ ትግራይ ተፈላለዩ ሓይልታት ወይ ከዓ ግንባራት ኣሎ ኣብኡ ብኣርሚ ዝገልጽዎም ዳርጋ ብውሽጢ ትግራይ ከምቲ ዝበልክዎ ካብቲ ቅድሚ ሕጂ ዝነበረ ፍሉይ ዝገብሮ እዚኦም ዝተዓጥቁ እዮም ነይሮም ኣብቲ ዕጥቆም እውን መብዛሕትኦም ናይ ውልቀ ዕጥቂ ክላሽንኮቭ ዝሓዙ ነይሮም ኣብ መንጎ እውን ብሬንን ክሳብ ዶሽካ እውን ዝተዓጥቁ ምንባሮም እዩ ዝግለጽ ካብቲ ዘጋጠመ እንታይ እዩ ነቲ ቤት ጽሕፈት ጊዜያዊ መንግስቲ ትግራይ ወይ ከዓ መንግስቲ ትግራይ ንዑ ኸይቦሞ ከምኡ እውን ነቲ ትካል ሚድያ ናይ ትግራይ ንዑ ተቆጻጺሮሞ ነቶም ሰራሕተኛታት ከዓ ገገዛኹም ትኸዱ ኢሎሞም ካብኡ ሓሊፉ ኣብ ከባቢ ሓወልቲ ከም ዘውፅኦ ናይ ሰዓት ቦምባ ምንባር እዩ ዝግለጽ ኣብ ህዝቢ ኣብ ንብረት ብዙሕ ዕንወት ኣየውረደን ግን ይጻረይ ዘሎ እቲ ነገር መን ከም ዝፈጸሞ ኣይፍለጥን እዩ እና ተባሂሉ ግን ኣይተኸፍሎምን ስለዚ ስለ መንጎ ዝተቐርቀረት እያ ዘላ እቲ ርጉእ ኩነታት ክሳብ ዘይቀጸለ ከምዚ ዝበለ ዕግርግር ክቕጽል ይኽእል እዩ ኣብ መወዳእቱ እቲ እዚ ሓደ ብወገን ኤርትራውያን ዝወሃብ ዘሎ ኮመንተሪ ክኸውን ከሎ ብካልእ መንገዲ እቲ ኩነታት ናይ ትግራይ ሃዋስን ቀልጢፉ ዝቀያየርን ኩነታት ዘሎ እዩ ሓንቲ ግን ተጋሩ ዝብልዋ ዘለዉ ንኤርትራውያን ድማ ጥንቃቐ ክትነገረና ክትበና ትኽእል እዚኣ እስከስምዕዋ تعيشون سلفي ما بقى يخيد تا يخون من يروحوا كوعلو تا يخون سخاتكم كنت تقول لهم زول هو نحن ون قال سلن عند تدخل እንዳል ዕለ እዩ ተገዳላይ ሰልፍታቱ ፍጹም ሰላማዊ ዝኾነ አግባብ ዝገልጽ ዘሎ ሓደ ነገር በትንሶም ዝደልይዎ አገባብ ከም ዘይከደ መርአይታት ነው ንሶም ዝደልይዎ ኣብ ሰለስተ መዓልቲ ናይ ሬድሲ ገለ ዝብል ናይ ኤሪትራውያን ዩቲዩብ ወላ ሰማዕ ኮ ነይረ ኣብ እዚያ ስምዕዋ እስከ እንታይ ዝብል ሕወሓት ቀልጢፋ ታቤት ጽሕፈት ዘላ ሕወሓት ማማ ቤት ጽሕፈት ሕወሓት እዮም ዝብልዋ ብኣዶ እዮም ዝፅውዕዋ ንዓ ቀልጢፍና ናብ ኣዶነት ኣምፂና ንኩሉ ተማእኽሎ እንድሕር ዘይክኢላ ጽምዶ ብዓብዩ ሓደጋ ያተሎ እዩ ካፍቶም ካብ ሕወሓት ወፃእ ዘሎ ተቋም ትውዳት ጥራሕ እንተይኾነ ወይ ካብ ምሁራት ጥራሕ እንተይኾነስ ካብ ውሽጣ ብዝመጽእ ንሳቶም አንጻር ናይ ጽምዶ ዝኾኑ ሰባት እዮም ዝብልዎም ኣነ ካብ ውሽጦም ብዝህልው ገስገስቲ ሰጎምቲ ውልቀ ሰባት እየ ዝብሎ ሓደጋ ይመጽእ ስለ ዘሎ ቀልጢፉ እቲ ህዝብ ዝብልዎ ሳቶም ናታቶም ዓንቶ ብኸሉ ዝተርጎም ኩልኻ ኣኻሉ ቀልጢፎም ናቱ ውሳነ እሱ ክጸድቕ ክገብሩ ክእል ኣለዎም ኣብ ውሽጢ ክልተ ሰሙን ነቲ ኣብ ወልድያ ኣብ ጋሸና ኣብ ሓደ ናይ ኣምሓራ ክልል ዘሎ ኣብ ልዕሊ ናይ ኢትዮጵያ ሰራዊት ዝግበር ዘሎ ብፋኖ መጥቃዕቲ ሓጋስ ኣይክኾን ኣሎ ንፋኖ እንድሕር ዝኸፅሉ ዘይከኣሉ ፋኖ ካብ ሓደ ዕጡቕ ሓይሊ ናብ ዝጠፍአ ብርኪ ክወፅሕሉ ዝኽእል ዕድል ሰፊሕ ዕድል ከም ዘሎ ስለዚ ኣብ ውሽጢ ክልተ ሰሙን ተኣምራዊ ዝኾነ ለውጢ ንሳቶም ግልጽ እዮም ዛረቡ ኢሳያስ ብግልጽ እዮም ኣብዚ ተሓበ ነገር ግልጽ የብሉ ብግልጽ እንድሕር ከዓ ተኾይኖም ይብል ማለት ኣብዚ ክሕባእ ዝኽባእ ግባእ ፕሮፓጋንዳ ኮ እዩ እኔ እኮ ልፍዓት ተስፋ እኮ ድሕሪ ክልተ ሰሙን ጽበይ እኮ ኢልና ባይዘው ነጊርና እኮ እዩ ኣወል ስዒድ እውን ሰራዊትና ናይ ህዝቢ ውሳነ ጽቡቕ እዩ ዘሎ ቤት ጽሕፈት ሕወሓት ጽቡቕ እያ ተማዝኖ ዘላ ስለዚ ንኺድ ጥራሕ እዩ ንሱ ጥራሕ እውን ኣይኮነ ኣዲስ ኣበባ ምስ ኣብዪ ኣሕመድ ተሰኣሎ ዶረደ እዙሲ ናብ ትግራይ ክመጽእ ንዝድለ እንታይ ዝበሎ ለውጢ ባኣቶም ለውጡ ዝብልዎት ናይ ጽምዶ ኣገባብ ማለት እዩ ፈተና ክኾን ኢልካ ኢኻ እኮ ሰሪሕካዮ ኣብዪ ኣሕመድ ኢሉ ሓጭጩሉ እዩ ዝኾነ ይኹን መለክዒ ምስ ኢትዮጵያ ክህልወና ዝኽእል ርክብ እንታይ ኢና ንሪኢ እዚ ከም ድሌቶም ክዛረቡ ይኽእሉ እንዲኦም ግን ሓደ ነገር እዩ ንጹር ዝኾነካ ሓደ ኤርትራውያን ኣብ ጉዳይ ናይ ትግራይ ኣመና እቱ ዝበለ ፖለቲካዊ ትንተናን ዝገብሩ
ኣነስ ንረብሓ ኤርትራውን ዘገልግል ኮይና ይስምዓንኒ ካልእ ጉዳይካ እንተለካ ብዛዕባ ኤርትራ ወይ እውን ብዛዕባ ካልእ ክትንትና ይትኽእልን ማለት እቲ ኣካይዳ ናይ ትግራይ ዝሕዞ ሒዝዎ ኣሎ ድሕሪ ትፅምዶ ስትራቴጂካዊ ንሓዋር ብፍላይ እቲ ቦታ ደረብ ዓይኒ ከጋጥም ንዝኽእል ዝሕዝዎ ሒዞም ኣለዉ እንታይ ኣምፅኦ ንጎም ምሸትን ኤርትራ ብዛዕባ ክትገብሮ ትኽእል ኣብ ውሽጢ ትግራይ ብፍላይ ኣብቲ ውሽጣዊ ፖለቲካ ናይ ትግራይ ኣቲኻ ክስቶ ናይ ክስቶ ከምዚ ክትገብር ኣለዋ እናበልካ ብፍላይ ርቕቕ ዝበለ ሓበሬታታት እውን ኣነስ ኣይቅበል ኮይነ ይስምዓንን እዩ ንኤርትራውን ዘገልግል ኮይነ ይስምዓንን እዩ እቲ መንግስቲ ኤርትራ ብስቕታ እንድሕሪ ሒዝዎ ኣሎ ኮይኑ እቲ ጉዳይ ስቕታ ደይምረፅ ብዓብዩ ስለምንታይ ኣብቲ ውሽጣዊ ጉዳይ ናይ ትግራይ ኣቲኻ ነቲ ረብሓ ናይ ኤርትራ መሊሱ ዘዳኽም ብፍላይ ኣብ ትግራይ ፖለቲካ ናቶም ገለ ክፋል ናብ ብልፅግና ክኸይድ ገለ ድማ ኣብቲ ትግራይ ደው ክብል ኣብ ዝደልየሉ ዘሎ ነቲ ምስ ኣብ ፅምዶ ክነክስ ዝደሊ ዘሎ ትግራዋይ እቲ ናይ ኤርትራ ኣክቲቪስት ዝበሃል ዘሎ እንታይ ይገብር ኣሎ መሊሱ ተፀላኢ ከም ዝኾነ ኣብቲ ዓዲ ስለዚ እቲ ኣብ ትግራይ ክፍጠር ዝኽእል ነገራት ወላ እውን ኤርትራ እኮ ትግራይ ብዓብዩ ብሓደ ኮይና ምሳ ክሰርሕ እምበር ተመኻኸለ ትግራይ ንኤርትራውን ተገልግል ኣይመስለኒ ምክንያቱ ኣብዪ ኣሕመድ ዝደልዩ ዘሎ እንተኾነ ትግራይ ክውሕጣ እንተዘየለ ድማ መቒሉ ክሕዛ እዩ ዝደሊ ዘሎ ስለዚ ኣብ ከምዚታት እቶም ኣጀንዳ ዝህቡ እውን ወይ እውን ነቲ ናይ ብልፅግና ኣጀንዳ ንቕድሚት ንክመፅእ ዝሕግዙ እውን ፅቡቅ ስራሕ ዝሰርሑ ዘለዉ ኮይና ይስምዓንን እዩ ኤኒዌይ ዝሕዝን እዩ በቲ ሓደ ወገን ዘጋጥም ዘሎ ኩነታት ድማ ኣስከሮ እዩ ኣለው ኣብዛ ሚድያ ደሃንደሳ ማለት ኣብ ግብሪ ፈንጂታት ገለ መልእኽትታት ዝገብሩ እዮም ኣብ ሚድያ ከዓ ናይ ሓሶት ጎማታት ዘንፍሱ ማለት ካሚካዘ ዝበሃሉ ኣለው ሸያባት ይኹኑ ሰብ ነፀላ ይኹኑ ሰብ ምርኩስ ይኹኑ መንእሰያት ይኹኑ ዝሓሰብዎን ሓሶት ዕድመ ከይረኸባ ዘንትግወን ኣለዎ ኣብ ቲክቶክ ዘለው ሃንደሳ ኣሕዋትናን ኣሓትናን ደቂ ኣንስትዮ ኣለዋ ሽመን ጠቂስና ንመን ገሊፅና ንመን ክንገድፍ ደቂ ተባዕትዮ ኣለዉ ነዚ ግንባር በየነ ኢትዮጵያ ኣሎ ኪሮስ ወይ ናስታት 10 ሶሪ ከም ትሪእዎ ዘለኹም ኣብዚኣ ዘሎ ፖለቲካዊ ድራማ ዳርጋ ናይ መወዳእታ ደረጃ በፂሓ ከም ዘላታ ጉዳዮም ኢና ንርኢ ዘለና እዚኦም ሰባት እዚኣቶም ፖለቲካ መይታቶም እታ ሚድያ ድማ ክጠቕሞም ኣይከኣለትን ውይ ክብሉ ክውዕሉ ከለዉ ብዙሓት ኤርትራውያን ግን በዛ ኣጋጢማ ዘላ ኩነታት ናይ ብሓቂ ከርእየኩም እያ ብዝረአዩ Today, 13 Eritrean political prisoners have been released after 18 years in prison without a trial. If you know anything about Eritrea, you understand how important today is because it's so unusual. There are countless political prisons in Eritrea. Maisaura is the prison that these prisoners were released from, and that's one of the most notorious, horrendous prisons in the country. It's so rare for political prisoners of this nature to be released. መቸም ምስ ቨኔሳ ብዙሕ ግዜ ኣብ ብዙሕ ነገር ከምዘይ ንረዳዳእ ወይ ብዙሕ ንሳ ትገብሮ ብዛዕባ ኤርትራ ዘይብርሃን ምዃኑ ብዙሕ ምድጋም ዘድልየ ይመስለንን ኣብዚ በዚ ጉዳይ ናይ ኤርትራውያን ዝተፈትሑ guys I'm screaming what is an absolutely glorious day ናይ ብሓቂ ተሓጒሰ ዝብል መልእኽቲ ውፅያሱ ድማ እቲ ብቢቢሲ ዝወፅዩ ዘሎ ሓበሬታዊ ብዙሓት እውን ወፅዩ ዘሎ ኤርትራውያን እሱራት ዝነበሩ ካብ እስር ቤት ወፅዮም ዝብል ሓቀኛ ኤርትራዊ እንተወሓደ ካብ ኤርትራ ዝኾነ ይኹን ተበግሶ ክግበር ከሎ ክትሕግዝ ኣለካ ክትሕጎስ ድማ ኣለካ ኣነ ከም ኤርትራዊ ከማይ ኢለኩም እየ ብዙሓት ኤርትራውያን እዚ ተበግሶ እዚ ዋላ እውን ንእሽቶ ይኹን ዋላ እውን ቀዳማይ ይኹን ክትሕጎስን ከተተባብዕን ኣለካ ቢካዝ ተቃዋሚ ክትከውን ትኽእል እዛ ዘረባ ዘላ ነቶም ተቃዋምቲ ዝኾንኩም እየ ዝዛረብ ዘለኹ ኣብ ኤርትራ ዘሎ እሱር ክፍታሕ ከሎ ምስቲ እሱር ክትሕጎስ ክትክእል ኣለካ እቶም ተሪፎም ዘለዉ ድማ ንክወፁ ክትምህለል ኣለካ እንተተሓጒስካ ነቲ ዝግበር ዘሎ ተተባቢዕካ ጥራይኻ እቲ ነገር እውን ክቕፅል ዝኽእል ስለዚ ንዓይ እንድሕር ናይ ብሓቂ ብዛዕባ እቶም እሱራት ትሓስብ ብዛዕባ እሱራት ለይትን መዓልትን ኢና ንሓልም ትብሉ እሶም ምስ ወፁ ክትሕጎሱ ዶ ከምኡ ነገራት ንክመፅእ ተስፋ ትገብር ዶ ብርግፅ መንግስቲ ኤርትራ ንምንታይ የውፅኦም ኣለዉ ስለምንታይ ይወፁ ኣለዉ ኣነ ዝፈልጦ ይብለይ ተበግሶ ይወስድ ምህላው ግን ፅቡቅ ነገር እዩ it's a very good thing ከምታ ኣብ ቅድሚ ዝረኣናዮ ነቶም ናይ ብልፅግና ኣጀንዳታቶም ናርኣየ ዘባኽኖ ዘሎ ኣካል ናቱ ድማ እቶም ተኣሲሮም ዝነበሩ ወላ እውን ንሃገራዊ ድሕነት ሓደጋ ዝነበሩ ሰባት ክኾኑ ይኽእሉ ኤርትራ ግን ሪኣቲ ኩነታት መዝሚዛ ክወፁ ንዝግብኦ ተውፅእ ኣላ ስለዚ ሰናይ ተበግሶ ስለ ዝኾነ ክትተባባዕ ዝግብኦ እዩ ክትቅፅሎ ድማ ተስፋ ንገብር ሓደ ካልእ ተቃዋሚ ብዙሕ ግዜ ንኤርትራ ሕልፍ ዝብለላ ኣብ ፖለቲካ ክፍለ ይኽእል ግን ብዙሕ ግዜ ብዛዕባ እዚ ናይ ብልፅግና ኣጀንዳታት ንጎም ምሸትን ክምልሰሎም ዝውዕል ማለት እዩ ዘካርያስ ገሪማ ዝበሃል ድማ ብልፅግና ፒኤፍዲጄ ወይ እውን ህግደፍ
ኣብዚ ዋንዚ ሓዳገ ዳሲ ነቲ ኣንነት ናቱ ገዲፉ ብሙሉኦም እሱራት ናይ ኤርትራ ከውፅኦም ክኽእል ኣለዎ ምክንያቱ እቲ ሃገር ክትሰጋገረሉ ኣብቲ ደሊ ዘላ ኩሉ ነገር ኩሉ ፀገማቶም ዝኣክል ተኣሲሮም ክኾኑ ክልዮም ነቶም ኤክስትሪም ሴንሲቲቭ ዘይኮኑ ወላ እውን እንተኾነ ንሰባት ብምውፃእ ሓደ ኣዝዩ ታሪኻዊ ፍፃመ ገይሩ ነቲ ኩነታት ኣብ ምስግጋር ዝበለፀ ምስግጋር ክገብር ክእል ኢሉ ሓንቲ ፅብቕቲ ፅሕፍቲ ፅሒፉሉ ኣብዚ እዛ እንታይ ዘርእየካ ብዙሓት ኤርትራውያን ወላ እውን ፖለቲካዊ ፍልልይ እናሃለዎም ካልኦት ተሓሳስባ ናይ ፖለቲካ እናሃለዎም ኤርትራ ትገብሮ ስጉምትታት ብፍላይ ነቲ ልኡላውነት ኣብ ምዕቃብ ወይ እውን ብብልፅግናን ብኢትዮጵያን ብኣብን ዝመፅኦም ዘሎ ፈተና ናይ ኤርትራ ናብ ኤርትራ ገፁ ዘቕንዐ ንፁር ስለ ዝኾነ ኣብ ጎኒ ሃገሮም ደው ኢሎም ኣለዉ ዝበሃል ከሎ ግን ኣብ ኤርትራ ነገራት ክቀያየርካ ይሓቱ እዮም ናቶም መሰል እዩ ዝውን ብሓፈሻ ኤርትራዊ ዲኻ ኤርትራውን ኣብዚ እዋን እዚ ወይ እውን ረብሓ ናትካ ናይ ኤርትራ ዲያ ኤርትራን ንፁር ዝኾነሉ ግዜ እዩ ዘሎ ምስ ብልፅግና ደው ኢልካ እንተለካ ኣብዚ እዋን እዚ ንስኻ ብዛዕባ ኤርትራ ዘገድሰካ ጉዳይ እውን ኣይኮነን ምክንያቱ ኣብዪ ኣሕመድ ብግልፂ ንኤርትራ ክወርር እዩ ዘሊ ዘሎ ምስ ደው ኢልካ ኣጆኻ ሓግዛካ ትብል ተለካ ትወዲኡ ለጌም ናትካ እንተቶም ኤርትራ ትስምዖም ዘበለት ግን ብዛዕባ ኤርትራ ምስ መንግስቲ ተኻሉ ድዮም ዋላ ገለሲ ነቲ ዝብኢ ምሳስ ሃደዱ እዮም ዝተሓሳሰቡ ወይ ዝዘራረቡ ጉዳዮም ዝዘራረቡ ገለ ትብል ዘረባ ኣላ ቶም ትፈልጡ ፀሓፍዋ መጀመርያ ሃገርና ሉላውነታን ግዛታዊ ሓድነታን ክውሕስ ኣለዎ ድሕሪኡ እቲ ጉዳይና ከነራኸበሉ ንኽእል ዝብል ኣተሓሳስባ ኣብ ርእስኻ ክመፅእ ክኽእል ኣሎ ኤርትራ ድማ መንግስቲ ኤርትራ እውን ነቲ ክግበር ዝግባእ ዝገብሮ ዘሎ ብዙሕ ተበግሶታት እናድነቕና ነቲ ተሪፉ ዘሎ ድማ ክምላእ ኣለና ኢና ንደሊ ፅኢልካ 10 ግዜ ምን እናበልካ ንዘሎን ዘየለን ኣተዓባቢኻ ነቲ ሃገር ኣብ ምፍርራስ እትገብሮ ነገር ግን ፅቡቕ ኣይኮነን ስለዚ ናይዞም እሱራት ተወሰደ ስጉምቲ ፅቡቕ ስጉምቲ እዩ ኣምላኽ ድማ ናብ ዝሰፍሐ መልክዕ ክኾነልና ናብ ዝዓበየ ነገር ክሰግር ካልኦት ድማ ከምኡ ኣብ ዝኾነ ይኹን መንገዲ ብፍላይ እቲ ሰንሲቲቭ ዘይኮነ ኣርእስታት ዘሎ ወይ እውን ዝኣክል ግዜ ኣብ እስር ቤት እትዮም ዝተባሃሉ እውን ክፍትሑ ከለዉ ድማ ንሕጎስ ምስቶም ዝወፁ ዘለዉ ድማ እንኳ ሓጎሰኩም ነቶም ተረፉ ድማ ከመይ የማስልኩም ንብል عندك إريترا كم عليكم أنا اسمي سيغلي بال كم تفلتوني مسكانتا بينيجيكنا انترماشي بهان سابنها مش تعمد نسري ميرنا نزي فيديو نهسري سيس بني سالفة مش تعمد مسانا كمكم بصبوخ لمخن ستيكوفكمنا بلبي زمسكن سالفة عمش تعمد نهنا نسخ من كوينا عب بشكلتا بتاريخات سيفنا هنا نمتزاي بحنساب نهسري بزوخ مدباليني يعني اللي كبرتي هبلي thank you وحق خاني قدا نبينيام ترادي كون كاس خدا نير تراندي خاص تدقف نيركا thank you very much real نبحكي دقافنا بين ترادي كون دقافنا يرترايو نتوم بشكلتا تورادرتنا يرتران كلاتهم زت تبابع I don't know بزحات يرترايان من قبل ملسي بوملو سيراك بحال بينا بحق صبغي لو خالد بزحاتون ملسي بوملو كم زعينت نعاخا مسيلو كخبرك زفتن كبرتات كاز حلو سب دما كل جزء كانوا خبروا يقبعنا إيرترايان مخبرتيهم كل جزء نريو زلنا دما نعوز أقول له يقني لنا كنقول ندلنا إلو مارس أبزغن ودينا لايك جبرو ريتوهم صحفوا حق زود قفوا نابلنا إلو مارسي كن ودينا من البات مزيا كتسعكم تخل در فقط فكم ጦር ለሶስት ቀን ማቆየት ነው እኔ ያስኩት ደግሞ አንድ ክፍለ ጦርና አንድ ብርጌድ ነው ስምንት ክፍለ ጦር ነው ያለው ልብ አድርግ አሁን እንግዲህ ይመስለኛል ያኔ እንደምናየው የኤርትራ መንግስት ዋና ማጥቃታቸው በቡሬ በኩል ነው የሚል አስተሳሰብ ይዘው ሊሆን ይችላል ያን ሰራዊት ሶስት ቀን አስቆይቻለሁ እኔ ከዛ በኋላ በሳ በኩሉ ጊያ አልተደረገምና እሱ ባዛዝነት መጣ ባዛዝነት ከዘራ እንዴ ያሽከረከረ መጣና ጦርነት ተጀመረ ተጀንፈጀንፍና አንድም ቦታ ፈቀቅ ማድረግ አልቻለንም